سلام سلام تخاتلتي بملخم دقفتي بملخم برخات حواتي سمي سابا يبهل زنبرو له هاجر اب جرمن ابزا ان زسرحالو بيزنس نايسومن بنص حبريتا وسيتكم كتسرحو تدليدو اتوم دليت زلوكم بواتساب صحافو لي ابرسي ادمان تخبلكم دلي قرم تليفوني منغاري مالتي ኣብ ገዛኻ ኮንካ ትሰርሓሉ እዩ ኩሉ ሰብ ኢንተርነት ዘይብሉ ኣብ ገዝኡ የለን ኢንተርነት ኢና ንጥቀም ካብ ካልእ ዘይተደለየ ንጥቀመሉ ኣብ ዘይተደለየ ነውዕሎቲ ኢንተርነትና ንኸምዚ ክንጥቀመሉ ንቁም ነገር ማለት እዩ ካልኣይ ነገር ድማ ካብ ስትረስካ ካብ ጭንቀትካ ትርሕቀሉ እዩ እዚ ትምህርቲ እዚ እሱ ጥራሕ ዘይኮነ እተን ብሕማም ተሳቀዩ ብሽኮር ብፀቕጢ ደም ተሳቀዩ ኣሕዋትና ብዝተፈላለየ ሕማም ኮታ እዚ ድማ ኣብኡ ኣስተምህሮ ትረክበሉ እዩ ትምህርቲ ትረክበሉ እዩ በቃ ስልጠና ትረክበሉ እዩ ትኸፍሎ ነገር የብልካ ተማሂርካ ኢኻ እሞ ክፈል ዝበሃል ነገር የለን ብነፃ እዩ ማለት እዩ እቲ ኢንተርነትኩም ክትጥቀምሉ ተማሂርኩም ከዓ ክትሰርሕሉ ማለት እዩ እዚ ካምፓኒ እዚ ይዕድመኩም نحن خان عدمكم مالتي كنحجزكم كادلواتينا سلازي جيزي ورقي تطقملو تجيزكم ابكال مالك يتحلفوا ماتان اب غزخا خونكا زسراحيو اب رأس سراحكا خاني توساخ غيركا ختصرح تخيليخا ام من قد ندخاتك خسرح تخيل اب غزخا خوفيلكا تسرح تخيل كم توساخ مالتي እንደገና ድማ ተናደ ቆልዕት ካብ ገዛ ዘይትወፃ ድማ ብቆልዕት ሽገራ ድማ ኣሕዋተይ ብኸምዚ ጌርክን ከተሕልፎ ትኽእላ ኢኽን ኣፍልጦ ፅቡቕ እዩ ትመሃራ ብዙሕ ትምህርቲ ስለ ዘለዎ ዘለብም ትምህርቲ ኣለዎ እሞ ናብዚ ዕድመኩም ኣለኹ ብሩኻት ኣሕዋተይ ደገፍተይ ኩልኩም ቴሌፎነይ 00 49 17 66 36 18 72 7 يغني اللي